ሰላም ሰላም፣ ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ኣፍቀርቲ እግዚኣብሔር፣ ሎማዓንቲ ካብ ቃል እግዚኣብሔር ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ሓዳርን ቤተሰብን ኣመልኪትና፣ ኣነን ቤተይን ግና ንእግዚኣብሔር ኢና ነገልግል ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እዚ ቃል እዚ ዝተዛረቦ ኢያሱ እዩ። መጽሓፍ ኢያሱ ምዕራፍ 24 ፍቕዲ 15 እንታይ ኢሉ? ንእግዚኣብሔር ምግልጋል ክፉእ ኮይኑ እንተተራእዩኩምሲ፣ ንመን ከም እተገልግሉ፣ ነቶም ኣቦታትኩም ኣብ ክንየው ርባ ዘገልገልዎም ዝነበሩ ኣማልኽቲ ወይስ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና ነገልግል ኢሉ። ኣብዚ ሓዳርን ቤተሰብን ካብቲ ካልእ ግዜ ብዝበለጸ ክሕለወሉን ክዕቀበሉን ኣብ ዝድለየሉ እዋን፣ ንፋሳት ካብ ሰይጣን ነታ ቤተሰብን ነቲ ብኣምላኽ ዝቖመ ስድራን ክብትን ዝተላዕለ መንፈስ ኣብ መጨረሻ ዘመን ከም ዘለና ፈሊጥና፣ ቤትና ከመይ ጌርና ከም ንዕቅብ ካብ ቃል ኣምላኽ ንመለበሚ ዝኾነና ክንርኢ ኢና እሞ፣ እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣምላኽ፣ ካብ ዘለኣለም ንዘለኣለም ክቡርን ቅዱስን ዝኾንካ፣ ንዘለኣለም ድማ ንኹሉ ሕሊፍካ እትነብር ዓብይን መፍርህን ዝኾንካ እግዚኣብሔር፣ በዛ ሰዓት እዚኣ ኣብዚ ሰብ ካብ እምነት ዝወደቐሉ፣ ንኣምላኽ ምእማን ዕሽነት ዝተቖጽረሉ ዘመን፣ እምነትና ዓቂብና ምስ ስድራ ቤትና ንዓኻ ክነገልግል፣ ምስ ኢያሱ እዚ ምርጫ እዚ ክንመርጽ፣ ሎሚ በዚ ቃል እዚ ከተለብመና፣ እቶም ንኹሉ ብድሆታት ንፋሳት ካብ ዓለም መጺኡ ንቤቶም ዘናውጽ፣ ብእምነት ስዒሮም ደው ዝበሉ ኣቦታት ኣብነት ጌርና ክንመሃር፣ ሎሚ ንኣብነት ዝኾኑና ሰባት ካብ መጽሓፍ ቅዱስ ብምርኣይ ንዕኦም ኣሰኣሰር ክንስዕብ ክትድግፈና ንጽሊ። ስለ ዝሰማዕካና ድማ ተመስገን። በዚ ቃል እዚ ድማ ንብዙሓት ኣብ ቤተሰቦምን ኣብ ሓዳሮምን ብጠንቃቐን ብምስትውዓልን ክመላለስሉ ዝኽእሉ ምኽሪ ስለ ትህብ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ናዝራዊ ስም፣ ኣሜን። እዚ ቃል እዚ ኣብ ኢያሱ 24:15 ዘንበብናዮ፣ ኢያሱ እቲ ብሙሴ ተተኪኡ ንደቂ እስራኤል ናብ ከነኣን ከብጽሖም ሕድሪ ዝተቐበለ፣ ኣብቲ መጨረሻ ናይ ለበዋ ዕድሚኡ፣ እዚ ቃል እዚ ነቶም ህዝቢ ኣኪቡ ክሰናበቶም ከሎ እተዛረቦ ቃል ኣብ መጽሓፍ ኢያሱ ምዕራፍ 23 24 ዝተዛረቦ ምኽሪ እዩ፣ ወይ ማዕዳ ወይ ለበዋ እዩ። ኣብ 23 ፍቕዲ 1 እንታይ ኢሉ? ኮነ ድማ ድሕሪ ነዊሕ ዘመን እግዚኣብሔር ንእስራኤል ካብቶም ኣብ ዙርያኦም ዝነብሩ ኩሎም ጸላእቶም ምስ ኣዕረፎም፣ ኢያሱ እውን ኣሪጉ ነዊሕ ዕድመ ምስ ገበረ፣ ንብዘሎ እስራኤልን ንዓበይቶምን ንሓላቑኦምን ንፈራዶኦምን ንመኳንንቶምን ጸዊዑ በሎም፣ ኣነ ኣሪገ እየ፣ ነዊሕ ዕድመ ከኣ ገይረ እየ። እግዚኣብሔር ኣምላኽኩም ንሱ ተዋጊኡልኩም እዩ እሞ፣ እግዚኣብሔር ኣምላኽኩም ኣብዞም ኩሎም ህዝብታት እዚኣቶም ኣብ ቅድሜኹም ዝገበሮ ኩሉ ንስኻትኩም ርኢኹም ኢኹም እናበለ፣ ካብ መጀመርያ ክሳዕ መወዳእታኣ ኣዘንትዩ ክሰናበቶም ከሎ ዝተዛረቦ ቃል እዩ። እዞም ሰባት እዚኣቶም ናብ ምድሪ ከነኣን እኳ ኣሳጊርዎም ክነሶም፣ ግን ከምቲ ክብገሱ ከለዉ እቲ ናብ ኣምላኽ ዝነበሮም እምነትን እቲ ንኣምላኽ ዝነበሮም ፍርሃትን ኣውዲቖም ሕውስዋስ ኣብ ዝኾኑሉ ሰዓት ኣካይድኦም ምስ ረኣየ ተዛረቦ ቃል እዩ። እንታይ ኢልዎም? ክደግሞ፣ ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ኢልዎም፣ ካልእ ኣማራጺ የለን። ወይ ነቶም ክንየው ሩባ ኣቦታትኩም ዘገልግልዎም ዝነበሩ፣ ኣቦታትኩም ክብል ከሎ በዓል ኣብርሃም ጣዖታት የምልኹ ነይሮም እዮም እሞ፣ ወይ ንዓታቶም ኣምልኹ ወይ ነዞም ሕጂ መጺኹምዎም ዘለኹም ኣህዛብ ኣብ ምድሮም ትነብሩ ዘለኹም ኣሞራውያን ሎሚ ሕረዩ። እንተቲኦም ጣዖታት እዮም፣ ኣነን ቤተይን ግና ንእግዚኣብሔር ኢና ነገልግል ኢሉ ምርጭኡ ከስምዖም ከሎ ንርኢ። እንታይ ኢልዎም ኣብቲ 24 ቁፅሪ 1 ክሳዕ 3 ዘሎ እንተንቢብናዮ፣ ኢያሱ ድማ ንኹሎም ነገዳት እስራኤል ኣብ ሴኬም ኣከቦም፣ ነቶም ዓበይቲ እስራኤል እውን ንሓላቆኦም፣ ንፈራዶኦም፣ ንመኳንንቶም ከዓ ጸውዖም፣ ኣብ ቅድሚ ኣምላኽ ከዓ ቀረቡ። ኢያሱ ድማ ንብዘሎ ህዝቢ በሎ፣ እግዚኣብሔር ኣምላኽ እስራኤል ከምዚ ይብል፣ ካብ ጥንቲ ኣቦታትኩም ተራ ኣብርሃም፣ ኣቦ ኣብርሃምን ኣቦ ናሆርን ኣብ ክንየው ሩባ ይቕመጡ ነበሩ፣ ንኻልኦት ኣማልኽቲ ድማ የገልግሉ ነበሩ። ኣብርሃምሲ ኣቦታቱ ንበዓል ታራ፣ ታራ እዩ ኣቦኡ ንኣብርሃም እሞ፣ ኣብርሃም እውን ምስኦም ጣዖት እዮም ዘምልኹ ነይሮም። እዚ ሕጂ እዚ ኣስላም ዘምልኽዎ ወርሒ ካብ ቀደም ዝምለኽ ዝነበረ ኣምልኾ እዩ። ስለዚ ንወርሒ የምልኹ ከም ዝነበሩ፣ ንኻልኦት ኣማልኽቲ የገልግሉ ከም ዝነበሩ፣ እግዚኣብሔር ግና ነዚ ጣዖት ክምልኽ ዝነበረ ኣብርሃም ጸዊዑ ብጸጉኡ ሓርዩ ንዕኡ ዘምልኽ ነቲ ኣምላኽ ሰማይን ምድርን ዝግዛእ ሰብ ከም ዝገበሮ ኣብ ዘፍጥረት ምዕራፍ 11 ወለዶ ናይ ኣብርሃም ንርኢ እሞ፣ ኣብ ምዕራፍ 12 ድማ እግዚኣብሔር ካብ ህዝብኻን ካብ ዓሌትካን ካብ ምድርኻን ውፃእ፣ ናብቲ ኣነ ዘርእየካ ድማ ውፃእ፣ ኣነ ኸዓ ንዓብዪ ህዝቢ ክገብረካ እየ፣ ንዝረግሙኻ ክረግሞም፣ ንዝባርኹኻ ኸዓ ክባርኾም እየ ኢሉ ምስናይ ስድራ ቤቱ ንምድሓን ከም ዝሓረዮ፣ ኣብርሃም ንይስሐቅ፣ ይስሐቅ ድማ ንያዕቆብ፣ ያዕቆብ ድማ ን12 ነገድ ወሊዱ፣ እንሆ ኣብዚ ናይ መጨረሽታ ብሙሴ ናብ ኢያሱ እቲ ኣገልግሎት ተረኪቡ፣ ኢያሱ ነዞም ህዝቢ ኣብ መጨረሽታ ኣብፂሕዎም ሲ፣ እዞም ህዝቢ ሕውስዋስ ክኾኑ ምስ ረኣየ ብጓሂ ዝተዛረቦ ቃል እዩ። እሞ እንታይ ይብል ኣሎ? ኣብ ቁፅሪ 15 ዘንበብናዮ ቁፅሪ 14 እንታይ ይብል? ሕጂ ኸዓ ንእግዚኣብሔር ፍርህዎ፣ ብፍጽምናን ብእምነትን ኣገልግልዎ። ነቶም ኣብ ክንየው ርባን ኣብ ግብፅን ኣቦታትኩም ዘገልግልዎም ዝነበሩ ኣማልኽቲ ኣግልስዎም፣ ንእግዚኣብሔር ድማ ኣገልግልዎ። እግዚኣብሔር ምግልጋል ክፉእ ኮይኑ እንተተራእየኩም ከዓ ንመን ከም ተገልግሉ ፍለጡ ኢሉ ምርጭኡ ምስ ስድራ ቤቱ ንኣምላኽ ብከገልግል ከም ዝሓረ። እንታይ ክኾኑ ስለ ዝረኣዮም? ሕውስዋስ ንእግዚኣብሔር የምልኹ፣ ካልእ ከዓ ይሕውሱ። እንታይ ኢልዎም ኣብ ቁፅሪ 16? ሽዑ እቲ ህዝቢ መለሰ በለውን፣ እቲ ንኣናን ነቦታትናን ካብ ምድሪ ግብፂ ካብ ቤት ባርነት ዘደየበና፣ እዚ ዓበይቲ ተኣምራት እዚ ኸዓ ኣብ ቅድሚ ዒንትና ዝገበረ፣ ኣብ ኩሉ ዝኸድናዮ መንገድን ኣብቶም ብማእከሎም ዘሕለፈና ኩሎም ህዝብታትን ዝሓለወና ንሱ እግዚኣብሔር ኣምላኽና እዩ እሞ፣ ንእግዚኣብሔር ሓዲግና ንኻልኦት ኣማልኽቲ ምግልጋልሲ ካባና ይርሓቕ ኢሎሞ። እግዚኣብሔር ነዞም ህዝብታት እዚኦም ኩሎም፣ ነቶም ኣብዛ ሃገር እዚኣ ዝነብሩ ኣሞራውያን ኣብ ቅድሜና ሰጒግዎም እዩ። ንሱ ኣምላኽና እዩ እሞ ንሕና ኸዓ ንእግዚኣብሔር ነገልግሎ ኢሎሞ። ግን ኢያሱ ድማ ኢሉ ኣብ 19 ነቲ ህዝቢ በለ፣ ንሱ ቅዱስ እዩ፣ ቅዱስ ኣምላኽ፣ ንሱ ኸዓ ቀና ኣምላኽ እዩ። ኣበሳኹምን ሓጢኣትኩምን ኣይሓድገልኩምን እዩ እሞ ንእግዚኣብሔር ከተገልግልዎ ኣይትኽእሉን። እግዚኣብሔር ሓዲግኩም ንጓኖት ኣማልኽቲ ድማ እንተኣገልገልኩም፣ ንሱ ድሕሪ እቲ ጽቡቕ ምስ ገበረልኩም ከዓ መሊሱ ክፉእ ክገብረኩምን ክውድኣኩምን እዩ። እቲ ህዝቢ ድማ መሊሱ ንኢያሱ፣ ኣይፋልናን ንእግዚኣብሔር ደኣ ነገልግል በለ። ኢያሱ ድማ ነቶም ህዝቢ፣ ንስኻትኩም ንእግዚኣብሔር ከተገልግልዎ ኢልኩም ከም ዝሓሪኹምዎ ንስኻትኩም ንርእስኹም ምስክር ኢኹም በሎም። ንሳቶም ከዓ ምስክር ኢና በሉ። እምበኣር ሕጅስ ነቶም ኣብ ማእከልኩም ዘለዉ ጓኖት ኣማልኽቲ ኣግልስዎም እሞ ልብኹም ናብ እግዚኣብሔር ኣምላኽኩም እስራኤል ኣቢልኩም ኣቕንዑ። እቶም ህዝቢ ድማ ንኢያሱ፣ ንእግዚኣብሔር ኣምላኽና ነገልግል፣ ቃሉ ኸዓ ንሰምዕ በልዎ። ሕውስዋስ ተሓዋዊሶም ምስ ረኣዮም እዩ ከምኡ ኢሉ። ኣብዚ ኩሉ ሓዋዊሱ ዝኸደሉ ዘሎ ዘመን ኣነ ንስኻትኩምን ምርጫና እንታይ እዩ? ኣብዚ ብኺዳን ዝተመስረተ ሓዳር፣ ብኣምላኽ ዝተሓለወ ቅዱስ ኪዳን ሒዝና ክንመላለሰሉ ኣብ ዝግብኣና ዘመን፣ ሰይጣንን ውዲቱን ብፍልስፍና ሓሶት እናገበረ ንሓዳር ንስርዓት ቤተሰብ እናበተነ ኪዳናት ነቕነቕ ኣብ ዝብለሉ ዘሎ ሰዓት፣ እቶም ውሉድ ድማ ብመንገዶም ኣብ ዝኸድሉ፣ ፍርሃት እግዚኣብሔር ኣብ ዝውሓደሉ ዘሎ ዘመን፣ ነቲ ጥዑይ ምህሮ ክርስቶስ ሒዝና ሓዳርናን ደቅናን ብእምነት፣ ብጽድቂ፣ ብቅድስና፣ ብሓቂ ምእንቲ ክንሕሉ፣ ኣብ ከምዚ ዝመሰለ ዘመን ዝነበሩ ንኣምላኽ ዝፈርሁ ናይ ኣምላኽ ሰባት እንታይ ትምህርቲ ይህቡና? ስለዚ ካብ ዘፍጥረት ኣትሒዝና እቶም ነቲ ኣብ ዙርያኦም ዝነበረ ፍልስፍናታትን ሓሶት ትምህርትታትን ናይ ሰይጣን ውዲትን በዲሆም ብእምነት ስዒሮም ንስድራ ቤቶም ሓልዮም ናብቲ ዝመጽእ ወለዶ ጥዑይ ወለዶ ዘመሓላለፉ ሰባት ገለ ኣብነት ዝኾኑና ክንርኢ ኢና። ኣብ ዘፍጥረት ምዕራፍ 5 ሓደ ሄኖክ ዝበሃል ንማቱሳላ ዝበሃል ቆልዓ ምስ ወለደ፣ ንሱን ስድራ ቤቱን ብፍርሃት እግዚኣብሔር ነቲ ዘመን ከም ዝሰዓረ፣ ኣብቲ ምድሪ ተባላሸወትሉ ዘሎ ዘመን ኣብ ዘፍጥረት 5 ካብ 21 ክሳዕ 24 እንሪኦ። ሄኖክ ንማቱሳላ ምስ ወለደ 300 ዓመት ምስ ኣምላኽ ተመላለሰ። ኣብ ዙርያኡ ሕማቕ ፍልስፍናታት፣ ዓመፅ፣ ክሕደት ኣብ ዝነበረሉ ዘመን ንኣምላኽ ኣገልጊሉ እግዚኣብሔር ወሲድዎ እሞ ከም ዘይተረኽበ መጽሓፍ ቅዱስ መስኪሩሉ ኣሎ። ከምዚ ይብል፣ ሄኖክ ድማ 65 ዓመት ገበረ፣ ንማቱሳላ ኸኣ ወለደ። ሄኖክ ንማቱሳላ ምስ ወለደ እዩ ዝብል ዘሎ። ድሕሪኡ 300 ዓመት ምስ ኣምላኽ ተመላለሰ። ነቲ እምነቱ፣ ነቲ ስድራ ቤቱ ዝብድህ ሕማቕ ንፋሳት ኣይነፍስን ስለ ዝነበረ ዶ ኾን ይኸውን? ኣይኮነን። እምነቱ ብእምነት ሓልዩ ግና ንስድራ ቤቱ ዓቂቡ፣ ንርእሱ ድሒኑ፣ ንቤተሰቡ ከም ዘድሓነ ምስክር ናይ ሄኖክ ሓደ ቤተሰብ እዩ። እቲ ካልኣይ ናይ ኖህ እዩ። እዚ እውን ካብ ሄኖክ ሳልሳይ፣ ካብ ወለዶ ናይ ሄኖክ ዝነበረ፣ ንሄኖክ እውን ዘርከበሉ ኣብኡ ኣብቲ ሻድሻይ ምዕራፍ ቤተሰብ ኖህ ክንሪኦም ከለና፣ እግዚኣብሔር ከኣ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቱ ክፉእ ጥራይ ከም ዝኾነን ምስ ረኣየ፣ እግዚኣብሔር ከኣ ንሰብ ኣብ ምድሪ ብምግባሩ ተጣዕሰ ይብል። ብልቡ ድማ ጓሃየ። እግዚኣብሔር ከኣ ንሰብ ስለ ዝገበርክዎ ተጣዒሰ እየ እሞ፣ ንዝፈጠርክዎ ሰብ ካብ ሰብ ክሳዕ እንስሳ፣ ክሳዕ ለመምታ፣ ክሳዕ ኣዕዋፍ ሰማይ ድማ ካብ ዝባን ምድሪ ክድምስሶ እየ በለ። ኖህ ግና ኣብ ቅድሚ እግዚኣብሔር ሞገስ ረኸበ ይብለና። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ ሰለስተ ወዲ ሴምን ካምን ያፌትን ወለደ ይብለና። እዚ ሓዳር ዝነበሮ ኖህ ዝበሃል ሰባኽ ጽድቂ ኣብቲ ምድሪ ተባላሸወትሉ ከምዚ ሕጂ ዘለናዮ ኩሉ ቀይዲ በተኽ ኮይኑ ብመንገዱ ዝኸደሉ ፍርሃት እግዚኣብሔር መራሕቲ ሃገራት ይኹኑ እቶም ንኣምላኽ ንስዕብ ኢና ዝብሉ ኣብ ተባላሸወሉ ዘመን ኣነ ንስኻትኩምን ነዞም ሰባት እዚኣቶም ኣብነት ጌርና ነቲ ኣብ ዙርያኦም ዝነበረ ወለዶ በዲሆም ብእምነት ደው ዝበሉ ሰባት ኮይና ክንርከብ ንኣብነት ይጠቅስ ኣለኹ። ስለዚ እቲ ካልኣይ ቤተሰብ ኖህ እዩ። ነቲ ኣብ ዙርያኦም ዝነበረ ከሓዲ ዓለም ስዒሮም ብእምነት ደው ዝበሉ፣ ብመርከብ ድማ ዝደሓኑ ሸሞንተ ነፍሳት ንርኢ ኣለና። መበል ሳልሳይ እንሪኦ ናይ ኣብርሃም ወለዶ እዩ። እዚ ናይ ኣብርሃም ወለዶ ድማ ድሕሪ ማይ ኣይሂ ዝነበረ እግዚኣብሔር ጸውዖ። ከመይ ኢሉ ይመላለስ ነይሩ? እግዚኣብሔር ምስ ጸውዖ ምስ ቤተሰቡ ብፍርሃት እግዚኣብሔር ዝነብር ሰብ እዩ ነይሩ። እንታይ ይብል? ኣብ ዘፍጥረት 18 እግዚኣብሔር ብዛዕባኡ ክዛረብ ከሎ፣ እቶም ሰባት ከኣ ካብኡ ተንስኡ ኢሉ። ናብ ኣብርሃም ዝመጹ ሰለስተ ኣካል ኮይኖም እግዚኣብሔር ምስ ክልተ መላእኽቲ ኣብ ዝመጹሉ ሰዓት ኢና ነንብብ ዘለና። ንሰዶም ገጾም ከኣ ቀንዑ። ኣብርሃም እውን ከፋንዎ ምሳታቶም ከደ። እግዚኣብሔር ድማ ኢሉ፣ እቲ ኣነ ዝገብሮ ካብ ኣብርሃም ዶ ክሓብኦ እየ? ኣብርሃምሲ ዓብይን ብርቱዕን ህዝቢ ክኸውን እዩ፣ ህዝብታት ኩላ ምድሪ ድማ ብኡ ክባረኹ እዮም። እግዚኣብሔር ከዓ እቲ ብዛዕባ ኣብርሃም እተዛረቦ ከምፅኣሉ እንተ ደኣ ኮይኑ፣ እግዚኣብሔር ንኣብርሃም ተስፋ ሂብዎ ነይሩ። ስለዚ እቲ ተስፋ ክፍፀም እንተ ደኣ ኮይኑ፣ ናብቲ ካልእ ዓሌት ወለዶ ክሓልፍ እንተ ደኣ ኮይኑ፣ ህዝብኻ ድማ ዓብዪ ህዝቢ ክኸውን እዩ፣ ከም ሑፃ ባሕሪ ከብዝሓካ እየ ዝበሎ ክፍፀም እንተ ደኣ ኮይኑ፣ ብወለዶታት ክሳገር ኣለዎ እዩ እሞ፣ ስለዚ ዝተዓቀበ ወለዶ ሒዙ ከሳግር እንተ ደኣ ኮይኑ፣ ንሱን ቤተሰቡን ብእምነት ሕልዋት ክኾኑ ናይ ግዲ ስለ ዝነበረ፣ እንታይ ይብል? እንታይ ይብል ኣብቲ ጽሑፍ? ብድሕሪኡ ንቤቱን ንደቁን መንገዲ እግዚኣብሔር ክሕልውን ጽድቅን ፍርድን ከዓ ክገብሩን ምእንቲ ክእዝዞም ፈለጥክዎ በለ። እግዚኣብሔር ድማ ጭራሕ ምራሕ ሰዶምን ጎመራን በዚሑ እሞ ሓጢኣቶም ከዓ ኣዝዩ በርቲዑ። ስለዚ ከምቲ ናባይ ዝመፀ ጭራሕ ምራሖም ፈጺሙ ገይሮምዎ ወይ ዘይገበርዎ እንተኾይኖም ክፈልጥ ወሪደ ክርኤ በለ። እቶም ሰባት ድማ ካብኡ ገጾም መሊሶም ናብ ሰዶም ከዱ። ኣብርሃም ከዓ ገና ኣብ ቅድሚ እግዚኣብሔር ደው ኢሉ ነበረ ይብለና። ካብ 16 ክሳብ 22 ኣብ ዘፍጥረት 18። ስለዚ እግዚኣብሔር ንኣብርሃም ስለምንታይ ፈሊጥዎ? ንርእሱ ጥራይ ክድሕን ኣይኮነን፣ ንቤተሰቡን ንስድራ ቤቱን ብእምነት ብጽድቂ ብፍርሃት ኣምላኽ ከዕብዮም እሞ ናብቲ ዝመጽእ ወለዶ ምሕላፍ ክኽእሉ። ኣነ ንስኻትኩምን ንርእስና ጥራይ ዲና ኣሚንና ደው ኢልና ዘለና ወይስ እቲ እምነትና ኣብ ደቅና ጽልዋ ዘምጽእ እዩ? ስለዚ ንቤተሰብ ክብትን ዝተንስአ መንፈስ ካብ ዲያብሎስ፣ ካብ ዓለም፣ ብመጽሓፍቲ፣ በየናይ ይረኽቦም ከይበልካ፣ ብቤት ትምህርቲ፣ ብኢንተርነት፣ ብቴሌቪዥን፣ ብዝተፈላለየ መንገዲ ንቤትካ ዘዕኑ ንፋሳት ይትስእ ከም ዘሎ ፈሊጥካ ቤትካ ትዕቅብ ዶ? ቤትክ ትዕቅብ ዶ? ኣነን ቤተይን ግና ንእግዚኣብሔር ኢና ነገልግል ክብል ከሎ ኢያሱ ይምህረና። ስለዚ ኣብርሃም ንወዱ ብትኽክል ስለ ዘዕበዮ ክሳዕ መስዋእቲ ክስውኦ እኳ ናብቲ ከረን ሞርያ እንተኸደ፣ ወዱ ግን ብፍቓድ ኣቦኡ ክሳዕ ክስውኦ ሕራይ ዝብል ክሳዕ ክንድዚ እዙዝ ውሉድ ነይርዎ። ስለዚ በረኸት ዘበለ ድማ ኩሉ ንወዱ ኣሕሊፉሉ። ኣብ ዘፍጥረት 24 ይስሐቅ ኣቦኡ ንዕኡ ትኸውን ሰበይቲ ከምፅኣሉ ከሎ ንርኢ። ኣብ ዘፍጥረት 37 ድማ ያዕቆብ ንዮሴፍ፣ ዮሴፍ ኣብ ዝኸዶ ስፍራ ንኣምላኽ ዝፈርህ፣ ሓጢኣት ከይገብር ድማ ክዳኑ ደርብዩ ዝሃድም ውሉድ ከም ዘጥረ፣ ያዕቆብ እውን ንርእሱ ፈሪሃ እግዚኣብሔር ዝነበሮ ሰብ ከም ዝነበረ ኣብ ዘፍጥረት 47 ተጻሒፉ ኣሎ። ስለዚ እዞም ፍርሃት እግዚኣብሔር ዘለዎም ወለዶ ኣብ ዘፍጥረት ከም እነንብቦ ኣብ ዕብራውያን 11 ካብ 8 ክሳዕ 14 ወይ ክሳዕ 17 እንድሕር ኣንቢብኩሞ፣ ምስቶም ወለድኡ፣ ምስቶም ኣብርሃም፣ ይስሐቅ ምስ ያዕቆብ ኣብ ድንኳን ይነብሩ ከም ዝነበሩ፣ ኣምላኽ ሰራሒኣ ከተማ ይጽበዩ ከም ዝነበሩ፣ እቲ ፍርሃት እግዚኣብሔር ኣብ ወለዱን ኣብ ዓሌቱን ይዓዪ ከም ዝነበረ ንርኢ። ሎሚ ንደቅኻ መግቢ ትምግብ፣ ክዳን ትኽድን ጥራይ ዲኻ? ኣቲ ኣደ፣ ሎሚ ኣዴታት ብዘይካ ከመይ ኢለን ከም ዝጽብቑለን፣ ከመይ ኢለን ከም ዝረኣዩለን ዝሓስባ፣ ኣብቲ ፍርሃት እግዚኣብሔር ግና ዝጎደላ ብዙሓት እየን። ስለዚ ንደቅና ፍርሃት እግዚኣብሔር ንምህር። ተቐዳማይ ንሱ ከይተርፎም ናይ እግዚኣብሔር ነገር እነረክቦም ሰባት ዲና ወይስ ጨርቅን ወርቅን ገንዘብን እነረክቦም? ትምህርቲ ዘረከቡ ወላ ሓንቲ ኣይተረብሑን። ፍርሃት እግዚኣብሔር ንደቆም ዘረከቡ ግና ንወለዶ ዝኸውን ትሕዝቶ ኣረኪቦም ከም ዝሓለፉ ኢና እንርኢ። ድሕሪ ኣብርሃም ድማ ኢዮብ ዝበሃል ኣሎ፣ ኣብቲ ዘመን ኣብርሃም ዝነበረ። እዚ ሰብ እዚ ድማ ንኣምላኽ ዝፈርህ፣ ደቀይ በዲሎም ከይኮኑ እናበለ ድማ ኣብ ቅድሚ እግዚኣብሔር ስለ ደቁ መስዋእቲ ዘቕርብ ዝነበረ ናይ ኣምላኽ ሰብ ነይሩ። ብዘሎ ዝሪኡ ድማ ብጸጋ ኣምላኽ ዝተሓለወ ሰብ ከም ዝነበረ ድማ ንርኢ። ስለዚ ሄኖክ ርኢና፣ ስድራ ቤቱ ብእምነት ዝዓቀበ። ኖህ ርኢና፣ ስድራ ቤቱ ብእምነት ዝዓቀበ። ኣብርሃም ርኢና፣ ስድራ ቤቱ ብእምነት ዝዓቀበ። ኢዮብ ኣብ ምዕራፍ 1 ከም ንሪኦ ድማ ንስድራ ቤቱ ብእምነት ዝዓቀበ ሰብ ከም ዝነበረ፣ ንኣምላኽ ዝፈርህ ከም ዝነበረ ድማ ኣብ ኢዮብ ምዕራፍ 1 ካብ 1 ስጋዕ 5 እንተንቢብናዮ ይኣኽለና። ኣብ ምድሪ ዑፅ ኢዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ። ንሱ ሸውዓተ ኣወዳትን ሰለስተ ኣዋልድን ተወሊዶምሉ ነበሩ። ጥሪቱ ድማ 7,000 በጊዕ፣ 3,000 ገመል፣ 500 ጽምዲ ብዕራይ፣ 500 ወላድ ኣድጊ ነበረ። ብዙሓት ግዙኣት እውን ነበርዎ። እዚ ሰብኣይ እዚ ካብ ኩሎም ሰብ ምብራቕ ዝበልጽ ዓቢ ነበረ። እንሆ ደቁ ድማ በብተረኦም እናተዓዳደሙ ሓደ መዓልቲ ኣብ ቤት እቲ ሓደ፣ ካልኣይ መዓልቲ ድማ ኣብ ቤት እቲ ካልእ ይምስሑ ነበሩ። ነተን ሰለስተ ኣሓቶም ድማ ምእንቲ ምሳታቶም ክበልዓን ክሰትያን ይጽውዕወን ነበሩ። ቁጽሪ 5፣ እተን ንምሳሕ ዝእከቡለን መዓልታት ምስ ሓለፋ ኸኣ ኢዮብ ልኢኹ ይቕድሶም ነበረ። ኣንጊሁ ተንሲኡ ድማ ብቁጽሪ ነፍሲ ወከፎም መስዋእቲ ምሕራር የዕርግ ነበረ። ኢዮብ፣ እዞም ደቀይ ምናልባሽ በዲሎም ንኣምላኽ ከኣ ብልቦም ክሒዶም ይኾኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ ይብለና። ዘገርም እዩ። ከምዚ ዓይነት ሰባት ኣነ ንስኻትኩምን ስለ ደቅና እንጽሊ፣ ብቓል ኣምላኽ ፍርሃት ኣምላኽ እነርኢ ሰባት ዲና? ካልእ ብእምነት ንደቆም ጽልዋ ዘሕደሩ ጢሞቴዎስ ኣዲኡ ካብ ዓባዩ እምነት ዝነበረን ሰባት፣ ኣቦኡ እኳ ጽርኣዊ እንተነበረ ፍርሃት እግዚኣብሔር ዘሕለፋሉ ውሉድ ነይርወን እዩ። ስለዚ ኣብ ግብሪ ሃዋርያት 16ን ኣብ ካልኣይ ጢሞቴዎስ ምዕራፍ 1ን እንተርኢና፣ እዚ ሰብዚ ካብ ሎኢስ ካብ ዓባዩን ካብ ኣዲኡን እምነት ከም ዝተኻፈለ፣ እቲ ፍርሃት እግዚኣብሔር ድማ ካብ ስድራ ቤቱ ከም ተመቕለ ክርኢ ንኽእል። እግዚኣብሔር ተመስገነ ይኹን። ስለዚ እቲ ኣቦ ዘይኣማን እውን እንተኾነ፣ እታ ኣደ ፍርሃት እግዚኣብሔር ዘለዋ እንተ ደኣ ኮይና፣ ብቕድስና ንውሉዳ እምነት እተመሓላልፍ ክትከውን ዝከኣል እዩ። ወይ ድማ እታ ሰበይቲ ዘይኣማን እንተኾይና፣ እቲ ኣቦ ኣማን እንተኾይኑ፣ ንደቁ ፍርሃት እግዚኣብሔር ዘርኢ ክኸውን ይከኣል እዩ። ክልቴና ኣመንቲ እንተኾይና ድማ ዝበለጸን ዝዓበየን። እግዚኣብሔር ተመስገነ ይኹን። ካልእ እንሪኦ እዚ ዘንበብናዮ ኢያሱ እዩ። ኢያሱ ኸዓ ከምዚ ዘንበብናዮ ካብ 14 ክሳብ 15 ኣብ 24 ዘንበብናዮ ድግማ ምእንቲ ከይኮነና ኣብ መጨረሻ እንታይ ኢሉ? ሎሚ ሕረዩ፣ ንመን ከም ተምልኹ፣ ኣነን ቤተይን ግና ንእግዚኣብሔር ኢና ነገልግል ይብል። እዚ ሰብዚ ኩሎም ንወለዶኦም ዝኸውን ጸጋ፣ ንወለዶኦም ዝኸውን ፍርሃት እግዚኣብሔር ጽልዋ ዝገበሩ ኩሎም ነይሮም እዮም። ኣብርሃም ንወዱ ንይስሐቅ ንያዕቆብ፣ ዳዊት ንወዱ ንሰሎሙን፣ ካልኦት እውን ንደቆም ጽቡቕ ዘሕለፉ እዮም። ኢያሱ ግን ካብ ሙሴ እኳ እንተተረከቦ እቲ ፍርሃት እግዚኣብሔር፣ ንሱ ግን ንቤተሰቡ ሒዙ ኣብ መጨረሽታ ግን ሕውስዋስ ዝኾነ ሕብረተሰብ ብድሕሪኡ ከም ዝኾነ ኣብ መጽሓፍ መሳፍንቲ ከነንብብ ንኽእል ማለት እዩ። ኣብ መጽሓፍ መሳፍንቲ ሓደ ነቲ ሕድሪ ናይ እግዚኣብሔር ሒዙ ብትኽክል ነቲ ህዝቢ ክመርሕ ዝኽእል ሰብ ክሳዕ ዘይርከብ ኣብኡ ንርኢ። ሳሙኤል እውን ብዙሕ ዘይተዓወተ ሰብ እዩ። ንህዝቢ እስራኤል እኳ ዝፈርድን ቃል እግዚኣብሔር ዝነግርን እንተነበረ፣ ደቁ ከም ተበላሸው ግን ኣብ ቀዳማይ ሳሙኤል ምዕራፍ 8 ተጻሒፉ ኣሎ። እምበኣር ካበየኖት ኢና? ብድሕሪኡ ዝተሳዕሩ፣ ቤተሰቦም ክሕልዉ ዘይከኣሉ፣ ነዛ ንርእሶም እኳ ብእምነት ቀጥቀጥ ኢሎም ዝሓለፉ በዓል ቤተሰብ ሎጥ ንርኢ። ሎጥ ኣብ ምዕራፍ 19 ዘፍጥረት ዘሎ፣ እዚ ሰብዚ ነዛ ርእሱ እኳ ብክንደይ ቀይቀይ ዝደሓነ እዩ። ሰበይቱ ዓንዲ ጨው ኮይና፣ ተን ክልተ ደቁ ረኺሰን፣ እቶም ሰብኡት ደቁ ድማ ንዘይኣምኑ ዝተመርዓዋ ስለ ዝነበራ፣ ብዛዕባ ምጽኣት ክዛረቦም ከሎ ይዋዘ ከም ዘሎ ይመስሎም ነይሩ። ኣብ ሰዶምን ጎሞራን ዘለዎ ዘመን እናተቐመጥና ቤተሰብና እንታይ ይመስል? ነቲ ኩሉ ሃጠው ቀጠው ከንቱታት፣ ጾታ ክትፈልየሉ ዘይትኽእል፣ ጽቡቕን ክፉእን ሓቅን ሓሶትን ተባዕታይን ኣንስታይን ክትፈልየሉ ኣብ ዘይክእል ዘመን ኣብ ዘለናሉ ሰዓት፣ ሎሚ ንጥቕምና ንሎጥ ከም ዝሓረዮ ልምሉም ሃብታም ጽቡቕ ቦታ ኣለና እንመጾ ኩሉ ደቅና ዘጥፍእ ኮይኑ ክርከብ ስለ ዝኽእል፣ ሎሚ እምነትካ ትሕልወሉ ከባቢ ዲኻ ዘለኻ? ጽጹይ ቦታ ሎሚ ኣብ ዝኾነ ስፍራ ዘይትረኽበሉ ኢና ዘለና። ኤሮጳ እንተመጻኻ ንሱ፣ ኣፍሪቃ እንተኸድካ ንሱ። ምኽንያቱ ብኢንተርነት፣ ብቴሌቪዥን፣ ብሳተላይት ነገራት ኩሉ ግሎባላይዜሽን ብዝብል ፍልስፍና ንዓለም ከም ሓንቲ ጸባብ ኩዕሶ ኩሉ ሓደ ክሳዕ ዝኸውን ፍልስፍናታቶም ብሓጺር ግዜ ኣብ ሓጺር እዋን ኣብ ኩሉ ዓለም ከም ዝበጽሕ ኣብ ዝኾነሉ ሰዓት ንቤተሰብናን እምነትናን ሓሊና ክንነብር ኣምላኽ ይደግፈና። ስለዚ ሎጥ ኣይተዓወተን። ምኽንያቱ ንሱ ዓይኑ ቋሕ ኣቢሉ ነቲ ናይ ምድሪ ነገራት ይርኢ እምበር ሰማያዊ ነገር ክጥምት ኣይከኣለን እሞ ብዓለም ክውሰድ ከሎ ኢና ንርኢ። ኣብ ዘፍጥረት 13 ኣንብብዎ፣ ሕርየቱ ጌጋ ከም ዝነበረ። ኣብ ዘፍጥረት 19 ሽዑ ክማረኽ ከሎ ንርኢ። ኣብ ዘፍጥረት 14 እኳ ደኣ ተማሪኹስ ሎጥ ከም ተማረኸ ንኣብርሃም ምስ ነገርዎ፣ ኣብርሃም ሰራዊት ኣኽቲቱ፣ ግዙኣቱ ኣኽቲቱ ከም ዝመለሶ፣ እንደገና ንሱ ግን ክንዲ ንእግዚኣብሔር ነቲ ዝበለጸ ቦታን ዝሓሪ ናብ ሰዶምን ጎሞራን እንደገና ተመሊሱ ንጥፍኣቱ ዝኸውን ኣብኡ ይቕመጥ ከም ዝነበረ ንርኢ ማለት እዩ። ስለዚ ስድራ ቤትና ብትኽክል እንዕቀብ ሰባት ዲና? ቤተሰብ ኤሊሜሌክ፣ እዚ ቤተሰብ እዚ ድማ ኣብ መጽሓፍ ሩት ምዕራፍ 1 ንረኽቦ ኢና። ኤሊሜሌክ ማለት ኣምላኽ ይመልኽ ማለት እዩ። ግን ኣምላኽ ዘይመለኾ ሰብኣይ ብጥሜት ምኽንያት ናብ ዓዲ ናብ ሞኣብ እቶም ካብ ሎጥ ዝተወለዱ ቆልዑ ዝወለድኦም ኣብቲ ንሶም ዝፈረይዎ ኸይዶም ኣብኡ እምነቶም ክድርብዩ ከለዉ፣ ናእሚ ሰብኣያ ክትስእን ኮላ፣ ክልተ ደቃ ክትስእን ኮላ፣ እምነታ ክትድርቢ ኮላ፣ ኩሉ በረኸታ ክትስእን ኮላ ንርኢ። ስለዚ ኣበይ ንኸይድ? እንታይ ንገብር? ኣብ ዙርያና ዘሎ ብኸመይ ንብድሆ? ሎሚ ኣነ ንስኻትኩምን ጽጹይ ቦታ ከም ዘየሎ ፈሊጥና ብእምነት ርእስና ክንሕሉ፣ ብእምነት ደቅና ክንሕሉ፣ ብጸሎት ርእስና ክንዕቅብ፣ ሓዳርና ንኣምላኽ ዘኽብር ኮይኑ ክርከብ ክረድኣና ንኣምላኽ እዚ ምኽሪ እዚ ህበኩም ኣለኹ። ስለዚ በዞም ንኹሉ ብድሆታት ስዒሮም ደው ዝበሉ ሰባት ኣብነት ዝኾኑና፣ ብኡ ንርእስና ኣብነት ረኺብና ንሓዳርና ንቤተሰብናን ክንሕሉ ኣምላኽ ይደግፈና። ኣነን ቤተይን ግና ንእግዚኣብሔር ኢና ነገልግል። ንስኻ ኸ? ንስኺ ኸ? ዝወደሓንኩም። ኣሜን። የሱስ፣ የሱስ፣ የሱስ።